ሰላም ሰላም ንዓኹም ይኹን ክቡራት ተኸታተልቲ መደባትና፣ ከመይ ኣለኹም? ንሕጂ ድማ ሓጺር ታሪኽ ህይወትን ስነ ጥበባዊ ጉዕዞን ራይሞ ቃልኣብ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ መወዳእታ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ራይሞ ቃልኣብ በዓልቲ ሓዳርን ኣደ ክልተ ቆልዑን እያ። ብሰንኪ ዘጋጠማ ጥዕናዊ ብድሆ መንሽሮ ርእሲ ብሬን ካንሰር ኣብ ታይላንድ ሕክምና ኣብ ምክትታል ትርከብ ክነሳ፣ እቲ ይኽእሎ እየ ዝብል ሓቦኣን እወታዊ ድርኺታን ነቲ ዘይከውን ዝመስል ንምግባር ሓጊዝዋ እዩ። ካብቲ ተሕልፎ ዘላ ከቢድ ቃንዛን ስቓይን ድማ ንቃንዛይ ብዓወት ጥራይ እየ ክስዕሮ ዝኽእል ብምባል ኣብ ኣህጉራዊ ውድድር ጽባቐ ተወዳዲራ ወይዘሪት ምብራቕ ኣፍሪቃ ዓለም 2023 ከምኡ እውን ፍልይቲ ንግስቲ ኣምባሳደር ወይዘሪት ዓለም 2023፣ ሚስ ኢስት ኣፍሪቃ ወርልድ ዋይድ 2023፣ ስፔሻል ኩዊን ኣምባሳደር ኦፍ ሚስ ወርልድ ዋይድ 2023 ክትዕወት በቒዓ እያ። ሓያሎ ደቂ ኣንስትዮ ኣብ ሕልመን ንምብጻሕ ብልዑል ፍናን ክጎያ ይጸንሓ እሞ፣ ሓዳር ድሕሪ ምግባረን ደገፍ ስድራ ቤተንን መጻምደንን ስኢነን እቲ ዝሃነጽኦ ዝፈርሰን ውሑዳት ኣይኮናን። እዛ ተዋሳኢት፣ ኤዲተር፣ ዳይሬክተር ፊልምን ስፖርተኛን በዓልቲ ብዙሕ ሞያታት ግን ካብ በዓል ቤታ ይኹን ስድራ ቤታ ዝግበረላ ምትብባዕ ድርዕ ስለ ዝኾና፣ እቲ ቅድሚ ሓዳር ምግባራ ዝነበራ ሕልምታታ ኣይገደፈቶን። እኳ ደኣ ነቲ ካብኣ ዝሕተት መስዋእቲ እናኸፈለት፣ ግዜኣ ብዝግባእ ተጠቂማ፣ ክሳብ እታ ሃንደበት ኣካላታ ለሚሱ ዓረብያ ክትጥቀም ዝተገደደትላ ዕለት፣ ሓዳራን ደቃን እናኣለየት፣ ቁጠባዊ ናጽነት ብምርግጋጽ ናብቲ ዝሓለነቶ ራኢ ክትበጽሕ ኣብ ጻዕሪ እያ ነይራ። ናይዚ ድርኺት ድማ ወለዳ እዮም። ኣዲኣ ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ሃማመተኤ፣ ኣቦኣ ኸኣ ኣብ ሚኒስትሪ ትምህርቲ እናሰርሑ እዮም ንዓኣን ንኣሕዋታን ኣዕብዮም። ስለዚ ኣነ እውን ኮፍ ዝበሃል ኮይኑ ኣይስምዓንን እዩ። ምኽንያቱ ሓዳር ርእሱ ዝኸኣለ ብድሆታት እኳ እንተለዎ፣ ብዓቢኡ ግን ሰብ ትሃንጸሉን ትቐርጸሉን ሓላፍነት ስለ ዘሰክመካ፣ ንደቅኻ ኣርኣያ ክትከውን እዩ ዘለካ ክትብል ኣተዓባቢኣ ህይወታ ኣብ ምህናጽ ልዑል ተራ ከም ዘለዎ ትገልጽ። ይኹን እምበር ራይሞግ ኣብ ካልኣይ ጥንሲ ቅድሚ ሕጂ ዘይትፈልጦ ብተደጋጋሚ ክትቅንዞ፣ ሰብነታ ክድንዝዝ፣ ጸቕጢ ድማ ክልዕልን ስለ ዝጀመረ፣ ብኣካላዊ ምንቅስቓስን ባህላዊ ጥሽን እናኣሰነየት ሕክምናዊ ክትትል ክትገብር ጀመረት። እቲ ሕማም ግን ኣዝዩ እናበኣሰ ብምኻዱ ከቢድ እዋን ከም ዘሕለፈት ትዛረብ። ብፍላይ ድሕሪ ሕርሳ እቲ ንዓመታት ምስ መርዘን ዝመሳሰል ዝነበረ ቃንዛ ርእሳ ልዕሊ ትጽቢታ ኮይኑ፣ ሃንደበት የማናይ ጎና ጸኒሓ እውን ሙሉእ ኣካላታ ለመሰ። ብኣዝዩ ዘሰንብድ ፍጥነት የዒንታ ምርኣይ፣ ኣእዛና እውን ምስማዕ ስለ ዘቋረጸ፣ ተጸይራን ብዓረብያን ክትንቀሳቐስ ጀመረት። እቶም ኣብ ኤርትራ ዝረኣዩኒ ሓኻይም፣ ሕማም ሽኮር ስለ ዘማዕበልኩ፣ ዋላ እውን ንዝለዓለ ሕክምና ንወጻኢ እንተኸድኩ፣ ብዙሕ ተስፋ ከም ዘይብሉ እዮም ሓቢሮምኒ። ሽዕኡ እቲ ካንሰር ኣብ ማእከል ጋንጊልያ ብምንባሩ፣ ባዮፕሲ ንመርመራ ዝኸውን ቅምሶ ክወስዱ ከማን ኣይደፈሩን ብምባል ንኽብደት'ቲ ዝነበረ ኩነታት ተዘንቱ። እንተኾነ ብሓያል እምነታ ተደሪኻ ክፍትን ኣለኒ ብምባል ናብ ታይላንድ ምርሐት። ኣብኡ ኸኣ እቲ መንሽሮ ኣብ ራብዓይ ደረጃ በጺሑ ምህላዉ ተሓበራ። እቲ ሓደገኛ ሕማም ብዙሕ ሳዕቤናት እናኸተለ ናብ ሙሉእ ሰብነታ ተዘርግሐ። ኣብ ውሽጢ ኣካላታ ረኽስታት ስለ ዝተዘርአ፣ ንተወሳኺ መጥባሕትታት ክትዳሎን ተወሳኺ ሕክምናዊ ክትትል ክትገብርን ተሓበራ። እዚ ኩሉ ክቱር ጸቕጢ ድማ ንቕዛነት ኣቃልዓ። ሓኻይም ጸረ ቅዛነት መድሃኒት ኣንቲዲፕሬሽንስ እኳ እንተኣዘዙላ፣ ንሳ ግን ኣብ ኣስመራ ቅድም ቅድስቲ ማርያም ስነ ኣእምሮ ሆስፒታል ወለንታዊ ሓገዛት ክትህብ እንከላ ዘጥረየቶ መረዳእታ ስለ ዝነበራ፣ ነቲ ምኽሪ ኣይተቐበለቶን። እቲ መድሃኒት ናይ ሓጎስ ስምዒት ፈጢሩ ካብ ቅዛነት ዘውጽእ እምበር ንቕዛነት ዝፍውስ ስለ ዘይኮነ፣ ነቶም ሓኻይመይ ዘሐጉሰኒ ነገር እናገበርኩ ነብሰይ ክፍውስ ይሕሸኒ ስለ ዝበልክዎም፣ ኣብ ክፍሊ ዓለም ኤስያ ናይ ሚስ ወርልድ ውድድር ክካየድ ምዃኑ ምስ ፈለጡ ተመዝጊቦምለይ ትብል። በዚ ድማ ኣብ ማእኸልቲ ከቢድ ኩነታት ብመንገዲ ነርሳትን ሓኻይምን እቲ ሆስፒታል ንእሽቶ ጩራ ኣፍ ደገ ሕልምታታ ረኺባ። ፈለማ እኳ ምስቲ ትሓልፎ ዝነበረት ኣካላዊ ቃንዛን ስነ ኣእምራዊ ብድሆታትን ኣብቲ ውድድር ክትሳተፍ ከቢድ እንተነበረ፣ ዕላምኡ ምስቲ ውሽጣ ዝብህጎ ንደቂ ኣንስትዮ ምትብባዕን ኣርኣያ ምዃንን ዝሳነ ብምንባሩ፣ ድሕሪ ነዊሕ ምውልዋል ተቐበለቶ። ሽዑ እውን እንተኾነ፣ ነቲ ውድድር ዝኸውን ወጻኢታት ቀሊል ብዘይምንባሩ፣ ዓቢ ብድሆ እዩ ኮይንዋ። ብዘይክኡ እውን፣ እቲ ውድድር ሰሙን መመላእታ ኣብ ሲንጋፖርን ማለዥያን ይካየድ ብምንባሩ፣ እሞ ድማ ገና ሕክምናኣ እውን ተካይድ ብምንባራ፣ ክትሳተፍ ኣጸጋሚ ነይሩ። ስለ ዝኾነ፣ ብማንዛ እናተወዳደረት፣ በቲ ሓደ ድማ ሕክምናኣ እናተኸታተለት፣ ኣብ ናይ መወዳእታ መድረኽ ብምብጻሕ ናብ ሲንጋፖር ኣምሪሓ፣ ሚስ ኢስት ኣፍሪካ ወርልድ ዋይድ ኮይና ተዓዊታ። ቀጺላ እውን እቲ ሆስፒታል መወልቲ ኣብ ምርካብ ኣብቲ ናይ ሚስ ወርልድ ዋይድ ውድድር ክትወዳደር እጃሙ ስለ ዘበርከተላ፣ ነቲ ከቢድ ኩነታት ጥዕናኣ ጸይራን በዲሃን ዳግማይ ስፔሻል ኩዊን ኣምባሳደር ሚስ ወርልድ ዋይድ 2023 ኮይና ሽልማት ዓቲራ። ዕላማ ናይቲ ውድድር ብቐንዱ ንደቂ ኣንስትዮ ንምትብባዕ ኮይኑ፣ ኩሉ እቲ ኣብ ህይወትካ እትሓልፎ መስገደልን ንዕኡ ንምፍታሕ እትጻወቶ ተራን ንዓወታትካ ወሳኒ ረቋሒ ምዃኑ ንምርኣይ እዩ። ብተወሳኺ፣ ከም ጓል ኣንስተይቲ ንዘለዋ ርእሰ ተኣማንነትን ውሽጣዊ ጽባቐን እተርእየሉ መድረኽ ብምንባሩ፣ በቲ ዘለዋ ኒሕን ሞራልን ንደቂ ኣንስትዮ ኣሓተይ እወታዊ ጽልዋ ከሕድረለን ይኽእል እዩ ብምባል እያ ተሳቲፋ። ባህጋ ሰሚሩ ኸኣ ድርብ ዓወት ብምጉንጻፍ ስማን ስም ሃገራን ኣጸዊዓ። ራይሞክ ኣብ ዝተፈላለየ ግዜያት ብወለንታኣ ሕልናዊ ዕግበት ዝህብ ዝተፈላለየ ማሕበራውን ኣካላውን ጸገማት ንዘለዎም ክፋል ሕብረተሰባ ኣብ ምሕጋዝ እውን ትነጥፍ እያ። በዚ ድማ ነቶም ኣብ ኣስመራ መዓስከር ደንደን ዝርከቡ ስንኩላን ኲናት ኤርትራ እውን በቲ ዘለዋ ሞያ ኣካላዊ ምንቅስቓስን ማሳጅን ምስ ብጾታ ብምዃን ሰለስተ ግዜ ኣብ ሰሙን እናኸደት ተተባብዖምን ኣካላዊ ምውስዋስ ትምህሮምን ነይራ። ብተወሳኺ እውን ኣብ ቅድስቲ ማርያም ንዝርከቡ ሕሙማት ስነ ኣእምሮ እውን ወለንታዊ ሓገዝ ተበርክተሎም ነይራ። ስፖርት ንዓይ ልክዕ ከምዚ ምብላዕን ምስታይን ሓደ ክፋል ህይወተይ እዩ። ኩልና ስፖርታውያን እንተንኸውን ኩልና እወታዊ ኣተሓሳስባ ምሃለወና ነይሩ። ምኽንያቱ ስፖርት ንነብስኻ ጥራይ ዘይኮነ ንርእስኻ እውን እዩ ዝሰርሖ። እዚ ድማ ኣብ ጥዕናና ኣዝዩ እዩ ዝሕግዝ። እቶም ስንኩላን ንነዊሕ ኣብ ዓረብያ ኮፍ ኢሎም ክትሪኦም እንከለኻ ክትሓስቦ እዩ ዝኸብድ። ቅድሚ ምስንካሎም ከማና ይኸዱን ይንቀሳቐሱ፣ ይዘሉን ይጎዩን ነይሮም። ሕጂ ምእንቲ ህዝብን ሃገርን ክብሉ ንኹሉ ተጻዊሮም ኣብ ንኡስ ዕድሚኦም ሰንኪሎም ኣብ ዓረብያ ኮፍ ኢሎም ክትሪኦም ከቢድ እዩ። ንነብስኻ ኣብ ቦትኦም ኣእቲኻ እንተዘይርኢኻያ ንኽትርድኣሎም ከቢድ እዩ ብምባል ንድርኺት ወለንታዊ ተግባራታ ተረድእ። እቶም ስንኩላን ግን በቲ እትገብረሎም ንእሽቶ ኣዝዮም ክሕጎሱ ክትርእዮም እንከላ ዝያዳ ንዓ የሐጉሳ ምንባሩ ብምግላጽ፣ ንነብሰይ ክብል እየ ከም ኩሉ ኤርትራዊ ክተሓጋገዞም ዝፍትን ነይረ ትብል። እዛ ባህሪ ኣደነት ዘለዋ ስነ ጥበባዊት፣ መምህር ኣካላዊ ምንቅስቓስ፣ ጅም ኢንስትራክተር፣ ኤዲተር፣ ሞዴልን ካልእ ብዙሕ ሞያታትን እትውንን መንእሰይ፣ ብ1995 እያ ካብ ኣቦኣ ቃልኣብ ቀለታን ኣዲኣ ሓጀር ዓንዶምን ኣብ ንኡስ ዞባ በሪኽ ጻዕዳ ክርስትያን ተወሊዳን ዓብያን። ኣብ ኮለጅ ማይ ነፍሕን ስማብ ኢንስቲትዩትን ላዕለዋይ ደረጃ ዝተምሃረት ራይሞክ፣ ሕጂ እውን ማዕረ ሕክምናኣ ደንበ ጥዕና ዘርእስታ ኣብ ጥዕናዊ ዛዕባታት ዘተኮረት መጽሓፍ ሓቲማ ንምዝርጋሕ ኣብ ምሽብሻብ ትርከብ። ራይሞክ ንኹሎም እቶም ኣብ ህይወቶም ዝተፈላለየ ጸገማት ዘሕለፉ ይኹኑ ብሕማም ዝሳቐዩ ዘለዉ፣ ብፍላይ ድማ ኣብ ስደት ንዝርከቡ ኣሕዋት፣ ተባዓትን ጽኑዓትን ኢኹም እሞ ንነብስኹም ኣድንቕዋን ኣመስግንዋን ትብል። ስእነትን ድኽነትን ሕማምን ሕውየትን መካየድቲ ደቂ ሰባት እኳ እንተኾኑ፣ ንዝኾነ ይኹን ብሓገዝ ፈጣርን ውሽጣዊ እምነትን ጽንዓትን ጸበባ እውን ይስገር እሞ፣ ንኣእምሮና ብዘጋጥመና ክብደት ብድሆ ከይተጨነቕና ብእወታዊ መንፈስን ኣተሓሳስባን ንምልኣዮ ክትብል ተመኩሮኣ ምርኩስ ገይራ ምኽራ ትልግስ። እምበኣርከ ዝኸበርኩምን ፍትዋትን ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኹሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ተስፋና ሙሉእ እዩ። እቶም ነዛ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓዲሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኹም ኣይፈለየና እናበልና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሰላም።